በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ውዒልኩም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ መጋቢት ዕለት 17። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕጸኑ። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ ኣምላኽ ቅድስቲ ድንግል ማርያም ኣደይ ልሳን ኣንደበት ኩንኒ። ኣሜን። መጋቢት 17 እዚ ቅዱስ ኣልዓዛር ካብ ዝመውት ድሕሪ ኣርባዕተ መዓልቲ ጎይታና ካብ ሞት ዘተንስኦን ተኣምሩ ዝገበረሉን ክኸውን ከሎ፣ ንሱ ድማ ንወንጌል እንዳሰበኸ ፍሉያት ተኣምራት እንዳገበረ ንክርስትያን ኣስፋሕፍሐ። ንማርያም እንተ ህፍረትን ንቅድስቲ ማርታን ሓወን ክኸውን ከሎ፣ ጎይታናን ኣምላኽናን ኢየሱስ ክርስቶስ እውን ብጣዕሚ ይፈትዎ ስለ ዝነበረ፣ ኣልዓዛር ምሟቱ ኣብ ዝሰምዐ ግዜ ኣልቂሱ እዩ። ካብ ዝመውት ኣብ ራብዓይ መዓልቱ ድማ ካብ ምዉታን ፈልዩ ኣተንስኦ። ድሕሪ ዕርገት ጎይታ ድማ ኣልዓዛርን እተን ክልተ የሕዋቱን ንቤቶም ናይ ወንጌል መምሃርን ኣጋይሽ መቐበልን ገይሮም ብዙሕ ኣገልገሉ። ኣልዓዛር ካብ ሞት ካብ ዝትንስእ ድሕሪ ሰሙን ጎይታና ተሰቒሉ ብስጋ ሞተ። ድሕሪ ናይ ጎይታና ትንሳኤ ኣልዓዛር ምስ ሃዋርያት ኮነ። ኣብ መበል 50 መዓልቲ ምስ ሃዋርያት መንፈስ ቅዱስ ተቐቢሉ ንስብከተ ወንጌል ተዋፈረ። ኣይሁድ ድማ ንክርስቶስ ዝኣመኑ ክርስትያን ክሳደዱ ከለዉ ንኣልዓዛርን ንኣሕዋቱን ሒዞም ብዙሕ ኣሳቐይዎም። ኣብ መጨረሽታ ድማ ኣብ ቀዳድ መርከብ ጽዒኖም ናብ ባሕሪ ደርበይዎም። ነገር ግን ብተኣምራት ካብ ሞት ድሒኖም ናይ ፈረንሳይ ግዝኣት ናብ ዝኾነት ሓንቲ ከተማ ተሰዲዶም ኣብኡ እንዳነበሩ ናይ ክርስቶስ ምስክር ኮኑ። ሃዋርያት ንቅዱስ ኣልዓዛር ኣብ ልዕሊ ሃገረ ቆጵሮስ ብኣንብሮተ ኢድ ኤጲስቆጶስነት ሸምዎ። ንሱ ድማ ንምእመናን ብጽቡቕ ኣተሓላልዋ እንዳሓለወ ኣብ ሽመቱ 40 ዓመት ኣገልገለ። ወንጌል እንዳሰበኸ ፍሉይ ተኣምራት እንዳገበረ ንክርስትና ኣስፋሕፍሐ። ኣብ ዝተሸሞላ ኣብ ከተማ ቆጵሮስ ድማ ናይ መጀመርታ ጳጳስ፣ ይቕረታ፣ ኣብ ከተማ ቆጵሮስ ድማ ናይ መጀመርታ ጳጳስ ብምዃን ንእግዚኣብሔር ኣገልጊሉ መጋቢት 17 ብሰማዕትነት ዓረፈ። ቅዱስ ኣልዓዛር ብሰማዕትነት ምስ ዓረፈ ድማ ድሕሪ ብዙሕ ዘመን ካብ ማእከል ነገስታት ክርስትያን ሓደ ንናይ ቅዱስ ኣልዓዛር ስጋ ኣብ ቆጵሮስ ከም ዘሎ ኣብ ዝሰምዐ ግዜ ካብ ደሴት ቆጵሮስ ናብ ቁስጥንጥንያ ኣፍለሶ። ከፍልስዎ ኣብ ዝፈተዉ ግዜ ድማ ኣብ ውሽጢ ዝኸበረ ናይ እምኒ ሳጽን ኮይኑ ኣብ ውሽጢ ምድሪ ተቐቢሩ ረኸብዎ። ኣብ ልዕሊኡ ድማ ከምዚ ዝብል ጽሑፍ ነበሮ። እዚ ኣብ ውሽጢ መቓብር ዘሎ ድሕሪ ኣርባዕተ መዓልቲ ካብ ምዉታን ፈልዩ ዘተንስኦ ክብሪ ይኹኖ እሞ ፈታዊ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝኾነ ናይ ቅዱስ ኣልዓዛር ስጋ እዩ። ነዚ ጽሑፍ ኣብ ዘንበቡ ግዜ ደስ ኢልዎም ተሰኪሞም ናብ ሃገረ ቁስጥንጥንያ ወሰድዎ። ኩሎም ካህናት ድማ ብዝማሬ ብኽብሪ ተቐበልዎ እሞ ኣብ ጽቡቕ ቦታ ኣቐሚጦም ጥቅምቲ 21 ናይ ፍልሰቱ በዓል ገበርሉ። ረድኤት በረኸቱ ይሕደረና፣ ብጸሎቱ ይምሓረና። ኣሜን። ከምኡ እውን ሰማዕት ቅዱስ ቴዎቅሪጦስ። እዚ ቅዱስ ናይ ሃገረ ሮም ሰብ እዩ። ዓላውያን ንጣዖት ክሰግዱ ንክርስትያን ሒዞም ኣብ ዘሳቐይዎም ሰዓት ንዕኡ እውን ሒዞም ምስ ኣሳቐይዎ ናብ ንጉስ ወሰድዎ። በዚ ግዜ ድማ ዕድሚኡ 15 ገና ህፃን ነበረ። ንጉስ ድማ ንዘውረደልካ ስቓይ ትኽእል ዲኻ ወይስ ንኣማልኽቲ ክትስውእ ኢኻ በሎ። እዚ ቅዱስ ሰማዕት ድማ ንጎይታይን ንኣምላኸይን ንኢየሱስ ክርስቶስ ጥራሕ እየ እምበር ዝስውእ ንኣማልኽቲ ኣይስውእን ብምባል መስከረ። ደጊሙ ድማ ንጉስ ብኽፉእ ኣማውታ ከይትመውት ንኣማልኽቲ ሰውእ ኣብ ዝበሎ ግዜ ቅዱስ ቴዎቅሪጦስ ድማ ከም ዘይገድፎ ፈሊጡ ክላገጸሉ ኢሉ ንጉስ መስዋእተይ ክትርኢ ንዓ ኢሉ ናብ ናይ ጣዖታት ቤት ኣትዩ ናብ ጎይታና ጸለየ። ንጉስ ከኣ ኣብ ኣንፈት ቆይሙ ከሎ በታ ግዜ ዓቢ ንውጽውጽታ ኮነ። ኣስቀላጽዮስ ዝብልዎ ኣምላኾም ድማ ሽዑ ንሽዑ ወዲቑ ተሰባበረ። ንጉስ ድማ ቅዱስ ቴዎቅሪጦስ ከም ዝተላገጸሉ ርእዩ ብሕርቃን ኣፍንጫኡ ኣቑሪጹ ናብ እስር ቤት ወሲዱ ደርበዮ። ንጽባሒቱ ካብ እስር ቤት ኣውጺኦም ኣብ ናይ ሓጺን ድስቲ መጥበሲ ገይሮም ብእሳት ኣቃጸልዎ። ደጊሞም ድማ ዓቢ ጉድጓድ ፍሒሮም ናብኡ የእትዮም ብዙሕ ኣሳቐይዎ። ድሕሪኡ ኣማልኽቶም ዝብቀልዎ መሲልዎም ናብ ናይ ጣኦት ቤቶም የእትዮም ዓጸውዎ። ቅዱስ ቴዎቅሪጦስ ግን ኣብ ልዕሊ እቶም ጣኦታት ንዘሎ ወርቂ ቀጥቂጡ ብምውሳድ ብሕቡእ እንዳወጸ ንድኻታትን ንጾሞም ንዝሓደሩን ይምጽውቶ ነበረ። ተመሊሱ ክኣቱ ከሎ ድማ እቲ ማዕጾ ባዕሉ ይኽፈተሉ ነበረ። ንጉስ ድማ ኣብ ሻምናይ መዓልቲ ክርእዮ ኣብ ዝመጸ ግዜ ኣማልኽቱ ብምልኦም ተቐጥቂጦም ወዲቖም ቅዱስ ቴዎቅሪጦስ እንዳተላገጸሎም ተመልከተ። ንጉስ ድማ ወሲዱ ናብ ናይ ከብዱ ኣካላት ክሳብ ዝርአ ንሰብነቱ ከም ዝስንጥቕዎ ገበረ። ቀጺሎም ድማ ንዝጠመዩ ኣናብስቲ ሃብዎ እሞ፣ ነገር ግን እቶም ኣናብስቲ ፈጺሞም ኣይተንከፍዎን፣ እኳ ደኣ ንቑስሉ ለሓስሉ እምበር። ደጊሙ ድማ ንጉስ ንስብከት ንሰብነቱ ናብ ዝቖርጽ ናብ ውሽጢ መሳርሒ የእትዮም ህዋሳቱ ክሳብ ዝፈላለዩ እንዳኣሳቐይዎ፣ ቅዱስ ቴዎቅሪጦስ ግን ብናይ እግዚኣብሔር ሓላውነት ወላ ሓንቲ ከም ዘይተንከፎ ኾነ። ኣብ መጨረሽታ ድማ ንጉስ ምስ ስቓይ ኣብ ዝሸልሸዎ ኣብ ዝደኸሞ ግዜ ንኽሳዱ ብሰይፊ ክቖርጽዎ ኣዘዘ። ቅዱስ ቴዎቅሪጦስ ድማ ሰማዕትነቱ ብዓወት ፈጺሙ ናይ ክብሪ ኣኽሊል ተጎናጸፈ። ረድኤት በረኸቱ ይሕደረና፣ ብጸሎቱ ድማ ይምሓረና። ኣሜን። መጋቢት 17 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣልኣዛር ጻድቅ ሃዋርያ፣ ቅዱስ ቴዎቅሪጦስ ኣናጉንስጢስ ሰማዕት፣ ቅዱስ ተላስስ ሰማዕት፣ ቅዱስ ዮሴፍ ኤጲስቆጶስ፣ ቅዱስ ጊዮርጊስ መስተጋድል፣ ኣቡነ ዮናስ ጫባሒ ፀሓይ፣ ኣቡነ ዮናስ ማለት እዩ። ወርሓዊ በዓላት ድማ ቅዱስ እስጢፋኖስ ሊቀ ዲያቆናት ቀዳመ ሰማዕት፣ ቅዱስ ያዕቆብ ሃዋርያ ወልደ ዘብዴዎስ፣ ቅዱስ ኤጲፋንዮስ ዘቆጵሮስ፣ ቅዱሳን ኣበው መክሲሞስ ወድማቴዎስ፣ ኣባ ገሪማ ዘመደራ ገረምከኒ፣ ኣባ ጵላሞን ፈላሲ፣ ኣባ ለትጹን የዋህ። ኣሜን። በረኸቶም ይሕደረና። ዓመታዊ ወርሓዊ ተኸቢሮም ዝውዕሉ ኩሎም ስንክሳር ዝጠቐሶም በረኸቶም ይሕደረና። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ኣሜን። ካብ ፍቕሪ ቅዱሳን ኣይፍለየና። ኣሜን ወኣሜን ይበሉ ኩሎም መላእክተ ሰማይ። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ቡርክቲ አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ሞገስ ምልእተ ኩሉ እግዚአብሔር ምስሌኪ ሰአሊ ወጸልዪ ምሕረተ በእንቲአነ ምሕረተ ኩሉ ዓለም ምሕረተ ምድረ አግዓዚት ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተማኅፀነ ብኪ ተማኅፀነ በኪዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።